ወሊዱ ይተሓጎስ። ኣሜን። ተኣብ ሰለምን ተኣብ ብሩህ የድሕኑ። ብድሕሬኻ ዓብዩስ ቅድሜኺ ዝመውት ኣደየ፣ ኣዶ መን ትኾኒ ኣደየ፣ ኣዶ ዋኒ ገዛ ደሜኺ ዝተሓኒ ኣደየ፣ ኣዶ ዋኒ ገዛ። ከመይ እኒኹም? ጸጋ ጥዕና ደሕና ዲኹም? ኣለሊኽና እንዶ? ፈሊጠካ ዕሪ ንዓኻ ደኣ። ፈሊጠካ እየ ዕሪ። ፈሊጥክና ንዎ። እወ፣ ፈሊጠካ እየ። ጽቡቕ። ቅድሚ ሕዚ እውን ክልተ ግዜ መፅየ ነይረ። ፈልጥ እየ። እወ፣ ከመይ እኒኦ እቶም ቆልዑ? ደሓን እየ። ትምህርቲ ጀሚሮም ዶ? እወ። ይመሃሩ ኣለዉ? እወ። ጽቡቕ። ገንዘብ ይሕዞ መፅየ ነይረ ብዝሓለፈ ፋሲካ። እወ። እዞም ክቡር ወላዲና እውን እግዚኣብሔር የፈቐደን ንሶም እውን እግሪ ደቆም ስዒቦም ኣለዉ። መንግስተ ሰማይ የዋርሶም። ኣሜን። እቶም ጀጋኑ ብጾት እውን፣ ብሩህ ገብረ ህይወት፣ ሰለሚን ገብረ ህይወት። እዞም ደቂ ስዉኣት ጀጋኑ ኣሕዋትና፣ ንሳቶም እውን ከየስተማስሉ ኢና። ኣብዚኣ እኒኣ 50 ኪሎ ምሻላ ኢና ሒዝና መፂና ዘለና። ሓደ ኪዳነ ዝበሃል ሓውና፣ ግዱስ ዝኾነ ሓውና ማለት እዩ። ንስድራ ስውኣት ከምዚኣ ጌርካ ኣብፅሐለይ፣ ከየስተማስሉ ኣጆኹም በለለይ ስለ ዝበለኒ እየ መፅየ ዝኒኹ እሞ፣ እስኪ ነዚ ዝበልኩኹን ኪዳነ ዝበሃል ሓውና እሺ። እስከ መስግናለይ ማማ። ኣመስጊነ እየ። ቀዳሞትን ዳሕረዎትን ቆምቲ ይኹኑ። ቆዋሚ ይኹን። ወሊዱ ይተሓጎስ። ኣሜን። ተኣብ ሰለምን ተኣብ ብሩህ የድሕኑ። ዓበይቲ ይኹኑ። እምበር ተሸፊነ እየ ኣነ። ብመን ዳ ዓብየ እዮም ዝኽርሉ ክራማት ማይን ጸልማትን ዕብየ እየ ሳላ ኣሕዋተይን ሳላ መሓዙትን ዕብየ እየ። ዓዲ እውን እንታይ ገይሩ ንሳትኩም እውን ተቓሊስኩም ኹም። ስለዚ የቐንየለይ። ኣነ እውን ኣይዞኹም እቶም ቆልዑ ትምህርቲ ከየብኩሩ፣ እሺ። ከየስተማስሉ እንዳመጻና ከምዚ ዝበለ ክርከብ ኩሎ ክንሕግዝ ኢና እሞ፣ እሺ። ብሩኽ መዓልቲ የቐንየለይ። ጽቡቕ ሓጋይ ይግበረልና። ኣሜን። ቆም ትኹንለይ። ኣሜን። ቆም ትኹንለይ። ኣሜን ማማ። ነዚኦም ክተስተባህሉ ትመጹ ዘለኹም ቆም ትኹንለይ። ብድሕሬኻ ዓብዩስ ቅድሜኺ ዝመውት ኣደየ፣ ኣዶ መን ትኾኒ